ሰላም ሰላም ፍትዋት ተኸታተልቲ መደባትና። መደባትና ንዓኹም ዝበቅዕ ክኸውን ከም ወትሩ ተስፋና ሙሉእ እዩ። ኣብ ናይ ሎሚ ትሕዝቶና እውን ከም መቐጸልታ ናይቲ ኣብ ዝሓለፈ ዘቕረብናልኩም ካልኣይ ምዕራፍ ካልኣይ ክፋል ልበ ወለዳዊት ዛንታ መርዓት ሓንቲ መዓልቲ፣ ኣብ ናይ ሎሚ ትሕዝቶና እውን ካልኣይ ምዕራፍ ሳልሳይ ክፋል ኢና ከነቕርበልኩም። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ሙሉእ ትሕዝቶኣ ከነስግረኩም። እንካ ሰበይ፣ ናይ ሽምዓ ንጽበየካ ኣለና። እቲ ናይታ ካሜራ ካፖ ድምጹ ኣበሪኹ፣ ነቲ ብብስጭት ተኾርምዩ፣ ክሳዱ ኣብ ብርኩ ደፊኡ፣ ኣብ ህልም ዝበለ ሓሳብ ተጸሚዱ ዝነበረ ናትናኤል ኣዘኻኸሮ። ናይ ሽምዓ ክበሃል እንከሎ፣ ቀንዲ መምጽኢኣ ብንጹር ዝፍለጥ እኳ እንተዘይኮነ፣ ሓደ እሱር ናብ ካሜራ ኣትዩ ቁሩብ ምስ የዕረፈ ዝሕተት ገንዘብ እዩ። እቲ ካፖ ብኸምኡታት ንዝኣከቦ ገንዘብ እንተወሓደ ኣብ ክልተ ሰሙን ነቶም እሱራት ሓቢሩ፣ ነታ ካሜራን እሱራትን ዘገድስ ዘበለ ካብ ናውቲ ጽሬት ክሳብቲ ዝደቐቐ ተገዚኡ ኣብ መዓላ እዩ ዝውዕል። ኣብ ገለ ኣጋጣሚታት ድማ ካሜራታት ንሓድሕደን ኣብ ጽሬተንን ዝተወደበ ፍቕሮምን ተወዳዲሮም ምስ ዝዕወቱ፣ እታ መዓልቲ ኩሎም ናይታ ዝተዓወተት ካሜራ ናይ ቡን ግብጃ ብምግባር ኣብ ደገ እዮም ዝውዕሉ። ነዛ ከም ፍሉይ ትረአ ሙሉእ መዓልቲ ኣብ ደገ ከም ድላይካ እተውዕል መዓልቲ ንምርካብ ድማ ዳርጋ ኩለን ካሜራታት ኣብ ዓቢ ናይ ውድድር መንፈስ ምስ ተኣለኻየን። ኣይሓዝኩን ዘለኹ። ኩሉ ኣብቲ ዲያሪስታ እዩ ተሪፉ ዘሎ። ናትናኤል እታ ቃል ንመበል ካልኣይ ግዜኡ ኣብ ቤት ማእሰርቲ ይሰምዓ ብምንባሩ ትርጉማ ኣይሓደሰቶን። መጀመርታ ዝተኣስረሉ ድሕሪ ዝድቅሰላ ሰፈር ምሓዙ ስዒባ ዝመጸት ቃል ዘይትርስዖ ናይ ሽምዓ ትብል ቋንቋ እያ። ሰሓበይ፣ ኣብዚኣ ናይ ሽምዓ ረምየልና። ሓደ ካብቶም ቦታ ዝሃቦ እሱራት ኢዱ ዘርጊሑ ገንዘብ ክህቦ ተጸበየ። ናትናኤል መብራህቲ እንከላ ናይ ሽምዓ ኢሉ ዝኽንብኖ ዘሎ መሲልዎ፣ "ኪድ ዓኽ፣ ንስኻ ድማ መሊስካ ሕርቃነይ ኣይትወስኸለይ። መብራህቲ እንከላ ናይ ሽምዓ ገለ ኢልካ ኣይትረብሸኒ" ኢሉ ብምትንሳእ ነቲ ኢዱ ሰዲዱ ዝጽበዮ ዝነበረ መንእሰይ ደፊኡ ካብ ቅድሚኡ ኣርሓቖ። እቲ ዝተደፍአ መንእሰይ ናይታ ካሜራ ካፖ እዩ ነይሩ። እቶም እሱራት ብናይ ናትናኤል መልሲ እኳ ተዋሕ እንተበሉ፣ በቲ ዝፈጸምዎ ናይ ምድፋእ ስጉምቲ ክወርዶ ንዝኽእል ግብረ መልሲ ነብሶም ኣሲሮም ኣብ ምክትታል ተጸምዱ። ዝተደፍአ ካፖ ንቕድሚት መጺኡ፣ "እዚ ናይዚ ካሜራ ሕጊ እዩ። ብዙሕ ኣይትጨነቕ፣ ጥራይ ንነብስኻ ሰላም እዩ ዘሎ እናበልካ ኣደዓዕሳ" ብምባል ክልተ ኢዱ ንቕድሚት ወርዊሩ ክሳድ ናትናኤል ብምዕትዓት ብሓንትን ተራርን ቴስታ ዘቢጡ ርእሱ ክሳብ ዝዘሮ ገበሮ። ሽዑ እውን ሓደ እኳ ንናትናኤል ከገላግል ዝተንስአ እሱር ኣይነበረን። ብዝረኸባ ቴስታ ጽርውርው ኢልዎ ኮፍ ኢሉ ዝጸንሐ ናትናኤል ተንሲኡ፣ "ተዘይቀተልኩኻ" እናበለ ናብቲ ኣብ ቦትኡ ኮይኑ መጽሓፍ ዘንብብ ዝነበረ ካፖ ምስ ተወርወረ፣ እቶም ኣብ ጥቕኡ ዝነበሩ መንእሰያት ብኽልተ ወገን ጽቡቕ ገይሮም ብምሓዝ ከም ዘይንቀሳቐስ ገበርዎ። ክፍንውዎ ክንደይ ዕግርግር ገበረ። "ኣንታ ሓወይ፣ ስጁን ዳኺልካ ኣይትፈልጥን ዲኻ? ምስ መን ተዕገርግር ኣለኻ ኣይትፈልጥን? ሰሪን ግበር። እዚ ናይ ዘለናዮ ካሜራ ቦስ እዩ። ተሰማዒ ድማ ንሱ እዩ። ዘይግባእ ኣይሓተተካን። ተለካ ሕጂ እውን ስለ ዘይተርፈካ ኣድዮ። ተዘይኮይኑ ግና ሰላም ጌርካ ነብስኻ ካብዚ ንላዕሊ ከየሕሰምካ ድሩም" ኢሎም ካብኡ ንላዕሊ ክመጾ ንዝኽእል ሳዕቤን ነብሱ ክሕሉ ኣስሓሒሎምን ምዒዶምን ስቕ ከም ዝብል ገበርዎ። ናትናኤል ሕሉፍ ትዕቢቱን ኣረኣእይኡን ዘኪሩ ብኣግኡ ነታ ዳግማይ ዝመጸቶ ሕቶ ብትሕትና መለሳ። ማሺ ሰሓበይ፣ ከም ዕዳ ጥራይ ሒዛ፣ ኩላ ናይ ሽምዓ ከይረመየት ኣይሓልፈላን እዩ። ኢሉ ናብቲ ጀሚርዎ ዝነበረ ናይ ሕክያ መድረኽ ኣድህብኡ ገበረ። መሬት ዝነበራ ጸልማት ብብርሃን ተኪኣ፣ ዑደታ ንምፍጻም ናይ መዓልቲ ተፈጥሮኣ ሰዓታት ኣሕሊፋ ነበረት። ሰዓት 8 ቅድሚ ቀትሪ ምስ ኮነ፣ ኩለን እሱራት ዝነበርወን ካሜራታት ንሽንቲ በብሪጋ ወጻ። ናትናኤል ኣብታ ለይቲ ብርሃን ኣምፑል፣ ቁንጭን ዘይምቹእ መዳቕሶን ተሓዋዊሶም ዓቕሉ ስለ ዘጽበብሉ፣ የዒንቱ ሰለም ከየበለ ሓደረ። እቶም ነዊሕ ኣብቲ ካሜራ ዝገበሩ እሱራት ነቲ ዝነበርዎ ኩነታት ተለማሚዶሞ ብምንባሮም፣ ገሊኦም ክሕርንኹ፣ ገሊኦም ኣብ ጥዑም ሕልሚ እናንሳፈፉ ሃተፍተፍ ክብሉ፣ ገሊኦም ድማ እናተመጣልዑ ክጠርጡ፣ ናትናኤል ንኹሉ ኣብታ ለይቲ ዝሓደረ ናይ ድቃስ ፊልሚ ብኾፉ ከስተማቕሮ እዩ ሓዲሩ። ብሓቂ ድማ ኣዝዩ ተበሳጨወ። ከምዚ ኢልካስ ክሳብ መኣስ እዩ? ሃገርገር ዝብል ዓራትን ጥዑም ጨና ቤተይን ብጽጋበይ ተነፊጉ ንኽሓድር? ዓኽ! ኣማረረ። እተን ኣብታ ካሜራ ዘሕለፈን ሰዓታት ዓመታት ኮይነን ተሰምዖ። ኣዛዚ ናይታ መደበር ፖሊስ እናዞረ ምክትታል ዝወጹ ዘይወጹን ሓደስቲ እሱራትን ንምጽራይ ክኾልል ጀመረ። ከምቲ መዓልቲ ዝገብሮ እናፈጸመ ኣብታ ናትናኤል ዝነበራ ካሜራ በጺሑ፣ ንኹሎም እሱራት መልሲ ዝነበሮም መልሲ እናሃበ፣ ዋሕስ ዝተፈቕደሎም ዋሕሶም ከምጽኡ ሓበሬታ ሂቡ ምስ ወደአ፣ ናብቲ ድሮ ናይታ መዓልቲ ዝኣተወ እሱር ኣድህብኡ ገበረ። "መን እዩ ስምካ መንእሰይ? እንታይ ኢኻ ጌርካ?" ነታ ኣብ ኢዱ ሒዝዋ ዝነበረ ደብተር ሓድሽ ገጽ ብምኽፋት፣ መዘክር ንምትራፍ ዕትብ ኢሉ ተወከሶ። ግርማ ሞገስ ዝሓቶ ዝነበረ ኣዛዚ ዘይድፈር ምዃኑ ኣረጋጊጹ፣ ዘረባ ክሳብ ዝኣብዮ ኮነ። ብኽንደይ ሓይሊ ድማ ሰጋእ መጋእ እናበለ፣ "ናትናኤል፣ ሳክት ትማሊ ኣብ ሙን ባርን ፋስት ፉድን" ኢሉ ዘረብኡ ከይወደአ እቲ ኣዛዚ ኮለፎ። "ኣሃ፣ ንስኻ ኢኻ ኣርሓ ዋልድ ኮንካ ኣምሲኻ። ጸብጻብካ ኩሉ በጺሑኒ ኣሎ። ቅድሚ ሕጂ እውን ኣብዛ ትካል ዕግርግር ጌርካ መጺኻ ነይርካ። እንታይ ዝገበራ ኣዋልድ እየን ብኣኻ ሰላመን ክዝረግ? ንስኻ ገና ክሳብ ትጸሪ ኣብዚ ከቖርብዓካ እየ። ስዲ!" እቲ መርማሪ ኣንጊሁ ምስ ኣተወ፣ ብናይ ናትናኤል ጸብጻብ እዩ ፋይሉ ከፊቱ። ኣብ ገጹ ድማ ልዑል ነድሪ ይንጸባረቕ ነበረ። "ከምኡ ይኮነን ባዕሎም" ብዘረባ መርማሪ ፍርሒ ተኻዕዎ። ነፍሰ ምክልኻል ንኽገብር ኣፍ ምስ ከፈተ፣ ከይወደአ ድማ እቲ መርማሪ፣ "ኣስኩቴ ሕመር፣ ህሞ፣ ባዕላ ዲኻ ክትብል ሓሲብካ? ዓለይከላ፣ እንተ ተዛረበት እውን ሰብኣይ ኢኻ። ካብ ጓል ኣንስተይቲ ትሃርም፣ ትዕግስቲ ገዚእኻ ክትከይድ እዩ ነይርካ። ንስኻ ግን ንሱ ጥራይ ዘይኮነ፣ ብትዕቢት ዘስከረካ ሃብቲ ከም ዘለካ በጺሑኒ ኣሎ። ዘፍ ክንበሃሃል ኢና። ደንቆሮ። ገንዘብካ ካብ ኣዋልድ ዓዲ ሃገር ኣብ ምምርሳሕን ጠራሙዝ መስተ ኣብ ምግዛእን ኣብ ዓቢ ቁም ነገር ከተውዕሎ እንተትብገስ፣ ክንደይ ዝእለዩ ስድራ ዘለወን ኣሕዋት ናይ ስራሕ ሽቕለት ፈጢርካ ጸገመን መቃለልካለን። ካብ እግሪ እግረን እናኸድካ እንጀረአን ትዓጽወለን።" መርማሪ ኣብ ውሽጡ ዓቒርዎ ዝነበረ ዓጽምኻ ዝሰብር ለባም ዘረባ ገይሩ መዓዶን ገሰጾን። ድሕሪ እታ መርማሪ ዝተዛረቦ ዘረባ ዝኾነ ከይወሰኸ ሰኸኽ በለ። እቲ ዝሰምዖ ዘረባ ካብ ሓቂ ዝረሓቐ ብዘይምንባሩ፣ ብሰነፍ ኣካይድኡ ልቡ ክጉዳእ ተፈለጦ። ኩሉ እቲ ዝሰምዖ ጎደሎ ዘይብሉ ሓቀኛ ባህርያቱ ዝገልጽ ዘረባ ብምንባሩ፣ ካብ ዓይኒ ሕጊ ተኸዊሉ ዝኸይድ ምስጢር ከም ዘየለ፣ እታ ብዕላል ጥራይ ዝሰምዓ ዝነበረ ዘረባ ኣብ ነብሱ መጸቶ። ኣብታ ግዜ መሬት ኣፋ ሃቢላ ክትውሕጦ ኣይምጸለአን። ልዕሊ ኩሉ ጉዱ ኣብ እኩይ ሰብ ምቅልዑ፣ እታ ብትዕቢት ተወጢራ ክትቅንጠብ ክሳብ እትደሊ ልዕሊ ዓቐና ተንቃዕር ዝነበረት ርእሱ ዘይከም ቀደማ ድፍእ በለት። ራሄል ካብ ተኸማዊ ሕክምና ምስ ወጸት፣ ኣብ ግብ ዝበለ ሓሳብ ሰጢማ፣ እግራ ናብ ዝመርሓ ጉዕዞ ጀመረት። ናበይ ትኸይድ ኣላ? ኣብ ቅድሚኣ እንታይ ኣሎን ትረግጾን ትፈልጥ ኣይነበረትን። ብጾታዊ ርክብ ዝመሓላለፉ ሕማማት ኣለዉ። እዚኦም ድማ ካብ ዘይውሑስ ጾታዊ ርክብ ይመጹ ዝብል ናይቲ ሓኪም ዘረባ ዓቢ ማዕበል ሓሳብ ፈጢሩ፣ ኣብ ውሽጣ እናተገማድሐ ሰላም ከልኣ። እቲ ምስ ዝተፈላለዩ ሰባት እትፍጽሞ ዝነበረት ዘጸይፍ ውጉዝ ዝሙት ብውሑስ መንገዲ ድያ ዋላስ ብዘይውሑስ ትፍጽሞ ምንባራ ክሳብ ምጥርጣር በጽሐት። ራሄል መንገዲ ገዛ ኢላ ዝሓዘቶ መንገዲ ስሒታ፣ ብማእከል ገዛ ታኒካ ኣቢላ ንሸነኽ ምብራቕ ብምጉዓዝ፣ በረኻ በረኻ ጌራ ከይተረድኣ ብሎኮ ባጽዕ ቤት ገርግሽ ምስ በጽሐት፣ እቲ ዛሕሊ ሓዚሉ ዝመጽእ ዝነበረ ሓያል ንፋስ ጸፊዑ ናብ ውንኣ ከም እትምለስ ገበራ። ከባቢኣ ተዓዚባ ኣብ ዘይተጸበየቶ ቦታ ምጽንሓ ድማ ሰንበደት። ኣታ ኣነ እንታይ እየ ዝኸውን ዘለኹ? ኖ፣ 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 ኖ። እዚ ናይ ነገር ጥዕና ኣይኮነን። ናብዚ ኸ እንታይ ኣምጺእኒ? እናበለት ኣእላፍ ክትምልሶም ዘይትኽእል ባዕላዊ ሕቶታት እናልዓለት ኣማዕቲባ በቲ ዝመጸቶ ኣንፈት ናብ ቤታ ተመልሰት። እቲ ከይተረድኣ ትጉዕዝ ዝወዓለቶ መንገዲ፣ ውንኣ ምስ ፈለጠት ዝወሰደላ ግዜ ሰዓት፣ ምስቲ ዝተመልሰቶ ተደሚሩ፣ 2 ሰዓታት ኣብ መንገዲ ምህውታታ፣ ኣብ ጽቡቕ ኩነታት ከም ዘይነበረት ከተረጋግጽ ከኣለት። ብድኻም ተሰኒፋ ድማ ገዛኣ በጽሐት። ራሄል ብሓሳብን መንገድን ደኺማ ከተዕርፍ እኳ እንተፈተነት፣ ክልተ ዘየቕስኑ ነገራት ተሓንጊሮማ እንከለዉ ከተዕርፍ ከም ዘይትኽእል ስለ ዝፈለጠት፣ ነተን ክትኣቱን ክትወጽእን ዓይኒ ዓይና እናጠመታ፣ "እሾኻ ይጋእኪ፣ ብርሃን ዓይነይ" እናበላ ዝምርቓኣ ወላዲታ ኣመሳሲሓ ቡነን ኣሰታትያ ናብ ሄለን ነቐለት። እቲ እታ ሓኪም ሰብ ሒዝኪ ምጺ ዝበለታ ከተማኽራ ቀዳመይቲ ኣብ ሓሳባ ዝመጸት ሄለን ነበረት። ራሄል ካብ ኩለን መሓዙታ ንሄለን ዝመረጸትሉ ቀንዲ ምኽንያት እንተነይሩ፣ ምስጢር ትጸውር፣ ዕላል ረኺበ ኢላ ኣብ ዝምልከታን ዘይምልከታን ሃንደራ ኢላ ዘይትዛረብ ረዛን ሰብ ምንባራ ስለ ዝፈለጠት ነበረት። ሕማቕ ይኹን ጽቡቕ ናይ ሕክምና ውጽኢታ ድማ ብዘይካ ሄለን ካልእ ክፈልጠላ ድላይ ኣይነበራን። ድሕሪ ሰዓት 4 ድሕሪ ቀትሪ ብምንባሩ፣ መሬት ዝሕልሕል ኢሉ ምቹእ ኩነታት ኣየር ነበረ። ራሄል ኣብ ዕዳጋ ሳዕሪ በጺሓ፣ ኣብ ጎኒ ዶልፊን ካፈን ሬስቶራንትን ኣብ ዝነበረት ፌርማታ በጺሓ፣ ናብ ማእከል ሹቕ እትበጽሕ መጓዓዝያ ዞባ ማእከል ንምውሳድ ንርብዒ ሰዓት ተጸበየት። እታ ሓንቲ ብኣኽርያ ዝመጸት ቀያሕ ህዝባዊት መጓዓዝያ ኣብተን ብቕድሚኣ ዝነበራ ፌርማታታት ክሳብ ዓንቀራ መሊኣ ስለ ዝመጸት፣ ራሄል ንዝነበረታ ፌርማታ ረጊጻታ ሓለፈት። "እዚ ኸ እንታይ ክበሃል እዩ? ፍጭም ኢልና እናተጸበናዮ ረጊጽና ዝኸይድ?" ኣቑረምረመት። ነታ እትስዕብ መጓዓዝያ ክትወስድ እንተኾይና፣ ብውሕዱ ፍርቂ ሰዓት ክትጽበ ነበራ። ምስቲ ዝነበራ ዘህውኽ ግዜ፣ ክንድኡ ዝኣክል ዓቕሊ ገይራ ክትጽበ ኣይመረጸትን። ክልተ ተሳፈርቲ ጽዒና ዝነበረት ታክሲ ኣብ ቅድሚኣ ደው ምስ በለት፣ ምስቶም ክስቀሉ ዝቀዳደሙ ዝነበሩ ከምኣ ህዉኻት ተጓኒጻ ብዳሕረዋይ ማዕጾ ኣተወት። እታ ታክሲ ምስ መራሒኣ ሓሙሽተ ሰባት ሒዛ ኣብ መንገዲ ደው ከይበለት፣ ጉዕዞኣ ናብ ማእከል ሹቕ ኣበለት። ራሄል እንዳ ሚኒባስ በጺሓ ከም ሰባ ሕሳባ ከፊላ ወረደት። ዳግማይ ናብ ሰታንተኣቶ እትኸይድ ታክሲ ወሲዳ ድማ ኣብ ማይ ጃሕጃሕ ወሪዳ፣ ነቲ ተሪፍዋ ዝነበረ ሓጺር ጉዕዞ ብእግራ ተተሓሒዛ ናብ ሄለን ትሕጸነሉ ዝነበረት እንዳ ሓሙኣ በጽሐት። ሄለን ምስ ስድራ ቤት እንዳ ሓሙኣ ኣብ ምዉቕ ዕላል ናይ ወግዒ ቡን ጸኒሕዋ። መሓዛ ሄለን ኮይና ስለ ዝወዓለት፣ እቶም ስድራ ድሙቕ ፍሽኽታ ኣሰንዮም ተቐበልዋ። እቲ ጽቡቕ መንፈስ ሓዚሉ ዝነበረ እኩብ ምትሕቑቓፍ ድማ ብልቢ ከም እትቐንእ ገበራ። ራሄል፣ እቲ ኣብ ውሽጣ ተዓብዒቡ ሰላም ከሊእዋ ዝነበረ ጉዳይ ንሄለን ኣካፊላ ካብቲ ገዛ ክትወጽእ እምብዛ ተሃወኸት። ኣብ ጉንዲ እዝኒ ሄለን ቅርብ ኢላ ኸኣ ብሕሹኽታ፣ "ሄለን ሓፍተይ፣ ከዘራርበኪ እንድየ መጽየ። በጃኺ ንበይንና ተፈላሊና ንዕልል፣ ጸገመይ ከካፍለኪ" በለታ። ዓው ኢላ ምዝራብ ኣሰኪፍዋ። እንተኾነ ግና፣ እቲ ትገብሮ ዝነበረት ሕቱኽቱኽ ካብ ዓይነቶም ከቢቦም ዝነበሩ ስድራ፣ ብፍላይ ድማ ካብ ዓይኒ ኣንገሶም ዝኸወል ኣይነበረን። ሄለን ራሄል ከዘራርበኪ ምባላ ደሓን ከም ዘይነበረት ካብ ቃላ ክትፈልጥ ኣይተጸገመትን። እተማኽራ ንኽትሰምዕ ድማ፣ "ደሓን ዲኺ ራሄላ? እንታይ ኢኺ ኮንኪ?" ሄለን እውን እናተሰከፈት ከምቲ ራሄል ዝገበረቶ ብሕሹኽታ ተወከሰታ። "ደሓን እየ፣ ግን ሓገዝኪ የድልየኒ ኣሎ። ሄለነይ በጃኺ፣ ተፈሊና ነዕልል።" ናይ ሰሓቕን ደፊርካ ናይ ምዝራብ ባህርያታን ኣብቲ ሰዓት ከም ዘይነበረ ኮይኑ፣ ንሄለን ከም ትግረም ገበራ። "ራሄል ደኣ ካብ ብማእስ እያ ክትሓፍር ጀሚራ?" እናተገረመት ነቶም ስድራ ክምለሳ ምዃነን ሓቢረን ናብ መደቀሲ ክፍሊ መሪሓታ ኣተወት።